ክቡራት ተኸታተልቲ መደብ ሻፎ ታይም፣ ከመይ ቀኒኹም? ከመይ ኣለኹም? ቅድሚ መደብ ምጅማረይ፣ ምስዚ ሓድሽ ስቱድዮ ከላለየኩም፣ መለይ ፕሮዳክሽን ማለት እዩ። ሓድሽ ስቱድዮ ከም ትሪእዎ ዘለኹም። ስለዚ ናይ ሎሚ መደብና፣ ገለ መንእሰያትና ኣብ ስደት ኣብ ጉጉይ መገዲ ዝብል፣ ብዛዕባኡ ክንዛረብ ኢና ማለት እዩ። ካባኹም ዝድለ ርእይቶን ሓሳብን ማለት እዩ። ቅድሚ እቲ መደብ ምጅማረይ፣ ድሕሪ ዝሓፀር መሰጋገሪት ንዘራረብ ኢና ማለት እዩ። ስለዚ እንታይ እዩ፣ ገለ መንእሰያትና ኣብ ጉጉይ መገዲ ክብል ከለኹ፣ ዝኾነ ሰብ ኣብ ስደት ውሒዱ ተተባሃለ ሓሙሽተ መዓልቲ ዝሰርሕ እዩ። ስለዚ ሓሙሽተ መዓልቲ ክሰርሕ ከሎ ኣጋጣሚ ከዓኒ ነው ክዘናጋዕ ናብ ባር ድዩ ናብ ክለብ ይኸይድ ማለት እዩ። ከድካ ተዘናጊዕካ ኣክንዲ ብሰላም ንገዛኻ ትምለስ፣ ብዝኾነ ዓይነት መገዲ ናብ ባእሲ የድህበልካ ማለት እዩ። ናይ ባእሲ ትርጉሙ ኸ እንታይ እዩ? ተባኢስካ ብሕልፊ ኣብ ስደት ማለት እዩ። ኣብ ኤሮፕ ይኹን፣ ኣሜሪካ ይኹን፣ ኣብ ስዑድያ ይኹን፣ ኣውስትራልያ ይኹን፣ ኣብ ዝኾነ ኮታ ኣነ ብኣይ ክነግረኩም ማለት እዩ። ኣብ ዩናይትድ ስቴትስ ኦፍ ኣሜሪካ ስለ ዘለኹ ማለት እዩ። ኣብ ካሊፎርኒያ ማለት እዩ። ኣብዚ ዓዲ እንድሕር ተባኢስካ እንኳን ዶ ንሰብ ክትሃርም፣ ንሓደ ሰብ ክፉእ ፀርፊ ተፀሪፍካ ከማኒ እስር ቤት ከም ደሎ ክትኣምን ኣለካ። ባእሲ ሓንቲ ውፅኢት የብሉ። ቤተሰብካ ሉዝ ትገብር፣ ሓዳርካ ሉዝ ትገብር፣ ገዛኻ ሉዝ ትገብር፣ ዝዓበየ ወረቐትካ ሉዝ ትገብር። ኣብ መጨረሻ ናቱ ፊኒሽ እንታይ እዩ? ሆምለስ ማለት እዩ። ካብ ባእሲ ኸኒ እንታይ ትረብሓሉ ነገር ኣሎ? ወላ ሓንቲ። ኣክንዲ ካብ ሶኒ ስጋብ ዓርቢ ሰሪሐ፣ ሎም መዓልቲ ከዓኒ ንኽስቶ ዓርከይ ክድውለሉ እየ እሞ ሓባ ሓባ ክንብል ኢና ከምቲ ዘረባና ማለት እዩ። ኣክንዲ ብኡ ትሓስብ፣ እንድሕር ዓቕምኻ ኣይኮነን መስተ፣ ኣብ ገዛኻ ብባሊቃ ጌርካ ሰቲኻ፣ ቅጫ ፍትፍት ዲኻ ትፈቱ? ቅጫ ፍትፍትካ በሊዕካ ክርትም በል። ነቲ ክዘናጋዕ ዝኸደ ሰብ ምርባሽ ኩልኩል እዩ። ንዓኻ ምስ ዓበየኑ ከቢድ እዩ። ዝኾነ ኮይኑ ልዕሊኹም ፈሊጠ ማለት ኣይኮነን፣ ግን ተደጋጋሚ ስለ ዝረኣኹ እየ። ብዙሓት እዝን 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 ክብል ኣይደልን እየ። ወረቐቶም ተመንጠለ፣ ስርሖም ድኸልከልዎም ብዙሓት መንእሰያት ኣለዉ። ሆምለስ ክትኸውን ደስ ብለካ ድዩ? ነታ ክብርቲ ኣዴኻ፣ ነቲ ክቡር ኣቦኻ ክተጉይ ደስ ብለካ ድዩ? ኣብ ርእሲኡ ኸኒ ንዕሩትኻ ክተጉይ ደስ ብለካ? ጽቡቅ ኣይኮነን። ስለዚ ክቡራት ተኸታተልቲ መደብ ሻፎ ታይም፣ ካባኹም ዝድለይ ርእይቶን ሓሳብን ማለት እዩ። ካብ ተደጋጋሚ መንእሰያትና ኣብ ክፉእ ቦታ ክበጽሑ ስለ ዝረኣኹም ካብኡ ተበጊሰ እየ። እስከ ካብዛ ናተይ ቶክ ሾው እስኪ ቁርብትለይ መልእኽቲ ክህብ ሪኦም ስቁርብትለይ እኳ ኣይ ሓቁ ድዩ ክላእ ትብል ክላእ ትብል ትኸውን ትኽእል ኢኻ። ኦ ሓቁ እዩ ሻፎ ትብል ትኾንካ እንኮላይ ተኸተሎ እቲ መደብ። ስነ ስርዓት ጌርካ ኢንጆይ ግበሮ። Enjoy your life. Life is too short. ቤተሰብካ ኣኽብር፣ የዕሩኽትኻ ኣኽብር። እስኻ ምስ ትኸብር ቤተሰብካ ክኸብሩ፣ እስኻ ምስ ትሓስር ቤተሰብካ ሓስር ማለት እዩ። ስለዚ ዝኾነ ኮይኑ፣ ዘረባ ናይ ዝበዝሐ መልክዕ ናይ ዝቐሐ ዋጋ ኣብሉ ንብሉ ቦታትና ናይ ሎም መዓልቲ መደበይ፣ ኣብ ዝዓጹ ማለት እዩ። ካባኹም ዝድለይ ኮመንት፣ ሸር ናትኩም ስራሕ ማለት እዩ። ላይክ እንኮላይ ሳብስክራይብ። Thank you very much። የቐንየለይ።